سلام كبرات تختاتلتي ميزان انترتينمنت كم وترو بأننا سلام رهوة عوتنا تمننا نابز قريبنا لكم زلنا مدب بحادة كنقوادس نقدمكم أز زلنا قنيات لدت فرنجن حدش عامة لدتن يب بأزي مخنيات دما نقولاتكم تختاتلت مدبنا روحو ساود آمد انقوع عبصحنا خنبلكم ندلي كم زا عينت مدبات يخون كم كالوت مدبات نمكتتال ناي وترو تساتفتن مخوان سابسكرايب شير كومنت لايك بمقبار كتتحاببرنا نمحصنكم لدت فرنجي ወይ بإنجليزኛ ጽዋውዓ ክሪስማስ 25 ታሕሳስ እዩ ዝኽበር እዚ በዓል ኣብ ዓለምና እቲ ብብዝሒ ዝኽበር በዓል እዩ ንሎም እምበኣር ገለገለ ኣገረምትን ኣዛነይትን ዝበልናዮም ኣከባብራ ዝበዓል ኣብ ዝተፈላለዩ ሃገራት ዓለምና ናባኹም ከነብሎም ሰናይ ምክትታል ኣብ ዩክሬን በጽሕ ልደት በዓል ባሳሪት ምሽላም ከም ባህሊ እዮም ዝርእይዎ እዚ ልምዲ ድማ ኣብ ዩክሬን ሓንቲ መበለት ገዝኣ በዓል ባሳሪት ዝመልአ ነይሩሞ ብተኣምር እቲ ዓለባ ሳሬት ናብ ወርቅን ብሩርን ተቐይሩ ዝብል ብሂል ስለ ዘሎ እዩ ኣብ ኖርዌይ ድሮ ልደት መዓልቲ መኾስተሮም ወይ ስኮብኦም ሓቢኦም ይሓድሩ እዚ ልምዲ ድማ ናይ ቀደም ነበርቲ ኖርዌይ ድሮ ልደት ጠንቆልትን ርኩሳት መናፍስትን ስኮባ ክሰርቁ ይመጹ እዮም ኣምኑ ስለ ዝነበሩ በዚ ምኽንያት ድማ ገዝኦም ንኸይደፈር ድሮ ልደት መዓልቲ መኾስተሮም ይሓብኡ ኣብ ኣውስትራልያ ልደት ኣብ ክረምቲ ግዜ እዩ ዝበዓል ኣብዚ ግዜ ድማ ዝበዝሑ ሰባት ካብ ገዝኦም ወጻኢ ኣብ ገምገም ባሕሪ ኣብ ደስ ዘብል ቦታ እናዘሩ እዮም ዘብዕሉ ኣብ ጋና ልደት ብደስታ ዝመልኦን ውዕውዕ መንፈስን እዩ ዝኽበር ብዙሓት ሰባት ኣዝዩ ውቁብ ባህላዊ ክዳውንቲ ለቢሶም ኣብ ጎደናታት ተኣኪቦም ሙዚቃ ወሊዖም እናሳዕስዑ የሕልፍዎ ኣብ ሕቡራት መንግስታት ኣሜሪካ ኣብ ገዝኦም ዝርከብ ናይ ሓዊ ሰፈር ከም ዴኮሬሽን ወይ መመላኽዒ ልደት ካልስታት የንጠልጥሉ እዮም እዚ ልምዲ እዚ ንኽገብሩ ዝደረኸ ድማ ቅዱስ ኒኮላስ ተባህለ በዚ ናይ ሎሚ ኣፀዋውዓ ሳንታ ክሎዝ ከይተፈልጠ ወይ ብምስጢር ወርቂ ዝመልአ ቦርሳ ብምውፅእ ትኪ ናይ ገዛ ምስ ደርበዮ ናብቲ ናይ ሓዊ ሰፈር ስለ ዝዓለበ ኢሉ ስለ ዝእመን ቆልዑ ድማ ሳንታ ክሎዝ ወይ ኣቦ ልደት ብመውፅእ ትኪ ህያባት ክስንዱ እንከሎ እቲ ካልስታት ብህያባት ይመልእ ኢሎም ስለ ዝሓስቡ እዩ ኣብ ሩስያ በዓል ልደት ዕለት 25 ታሕሳስ ዘይኮነ ልክዕ ከም ናይ ኢትዮጵያን ኤርትራን ዝኽበረሉ ዕለት 7 ጥሪ እዩ ዝኽበር እቲ በዓል ድማ ብናይ ሩስያ ኦርቶዶክስ ተወኪሉ ወቂቡን ደሚቑን ይውዕል በዓል ልደት ኣብ ፊሊፒንስ ንንውሕ ዝበለ ግዜ ካብ መስከረም ጀሚሩ እዩ ዝበዓል ፊሊፒንስ ብድሙቕ ኣብ በዓላ ልደትን ውቁብ ሽልማት ወይ ዴኮሬሽን ብሽላም ዝተፈልጠት ሃገር ብልደት መዓልቲ ዘሎ ፍርቂ ለይቲ ድማ ኖቼ ቡዌና ዝተባህለ ፌስቲቫል ይካየድ ፍርቂ ለይቲ ድሮ ልደት ኣብ ፖርቱጋል ብሚሳ ዶ ጋሎ ዝበሃል ኣፀዋውዓ ቅዳሴ ይግበር እዚ ክትርጎም ከሎ ቅዳሴ ንተባዕታይ ደርሆ ማለት እዩ እዚ ልምዲ ንተባዕታይ ደርሆ እቲ መጀመርታ ኢየሱስ ክርስቶስን ክውለድን ከሎ ነቂዩ ዝሓበረ ኢሉ ስለ ዝእመነሉ እዩ ዝትግበር እቲ ቅዳሴ ምስ ተወድአ ዓሳታት ናይ ፍሩታ ኬክ እናተመገቡ ነቲ በዓል ይሕልፍዎ ኣብ ፊንላንድ ሳንታ ክሎዝ ወይ ኣቦ ልደት ጆሉ ፑኪ እዩ ዝበሃል ፊንላንዳውያን ጆሉ ፑኪ ኣብ ሰሜን ፊንላንድ ኣብ ሮቫኒየሚ ዝተባህለ ቦታ እዩ ዝነብር ኢሎም እዮም ዝኣምኑ ኣብ እዋን ልደት ድማ ብዙሓት ሰባት ንኣቦ ልደት ንኽርእዩ ንሰሜን ፊንላንድ ናብ ኣርክቲክ ይኸዱ ወቕቲ ልደት ኣብ ዓድልያን ብዝተፈላለዩ ሃይማኖታዊ ኣከባብራ እዩ ዝበዓል ኣብ ገለገለ ቦታታት ድማ ብለበፋና ዝፍለጥ ብ5 ጥሪ ዝበዓል በዓል ኣሎ እዚ በዓል ንቆልዑ ህያባት ዝወሃበሉ መዓልቲ እዩ እዚ ልምዲ ዝተግበረሉ ምኽንያት ድማ ብስኮባ ጌራ እትበርድ ሰበይቲ ብመውፅእ ሓዊ ንቆልዑ ህያባት ተእትወሎም ነይራ ኢሉ ስለ ዝእመን ኣብ ኣይስላንድ ኣብ ድሮ ልደት ከም ህያብ መጽሓፍቲ ይቀያየሩ ድሮ ልደት ዘሎ ምሸት ድማ ነቲ ሓድሽ መጽሓፍቲ እናንበቡ ክዘናግዑ የምስዩ በዚ ናይ ሎሚ መደብና ተዘናጊዕኩምን ተዛኒኹምን ክትኮኑ ተስፋ እናገበርና ክሳብ ኣብ ቀጻሊ መደባት እንራኸብ ብሩህ ቅነ ሜሪ ክሪስማስ